Yeah, East African women. ንጉሳት ቀይ ባህሪ ሓያል ደም ዓሚቕ ሱል እዚኣ መዓኽንያ ኣለ ኺዶ ሽኮሪና ደቂ ኣንስትዮ ኤርትራ ብቃልስን ተጋን ዝተሃንታ ሓዊ ኣብ ልበን የኤስ ኣብ ገፀን ተፃሒፉ ዝንበብ ካብ ጎደናታት ኣስመራ ክሳብ ዋሕዚ ዲያስፖራ ከም ኣኽራናት ሓያላት ከም ገምጋም ባሕሪ ህድዋት ስነ ስርዓት ቡን ኮፊ ሴረሞኒ ጥበብ ዘለዎ እንላል ብሓያላት ኣዴታት ተሃኒተን ዝለመዳ ምኽኣል ባህሊ ኣብ ሸኽምን ታሪኽ ኣብ መንነተን ኣብ ፀገመን ፍሽኽታ ኣብ መከራ ጽባቐያን ደቂ ቀይሕ ባሕሪ ፍልይ ዝበለ እዩ ሓቦኽን ብመልክዕ ጥራይ ዘይኮነ በሊሕ እዩ ኣእምሮኽን ርእሰ ተኣማንነት ስነ ስርዓትን መኽተን ስሬትን ዓለም ለኻዊ ክብሪ ንደቂ ኣንስትዮ ኤርትራ ክብራ ንምርጋጽ ኣውኣይ የድልያን ዋጋ ኣትፈልጦ እያ መንነታ ኣይተፍኣን እምነት ኣብ መንፈሳ ባህሊ ኣብ ነፍሳ ብዕላማ ትጓዓዝ ትቆጻጸሮ ንነፍሳ ዙርያ ወይ ባህላዊ ክዳን ሸሊል ካኒ ድሙቕ እዙ ጽባቐ ሓክን ጌጋን ትፈልጥ ኣንፈታት ቢኻ ትምርምር ስድራ ቤት ቀዳምነት ግን ሕልምታት እውን ህያው እዩ ትሓንት ትሕዊ ንምዕዋር ትቃለስ ሔዋን ናት ኤርትራ ንፈተና ዝተዳለዋ ሃገር ኣብ ውሽጢ ኣፍሊተን ዝተሰከማ ካብ ሁከት ክብሪ ትምህርቲ ካብ ባሲውን ሰላም ትምህርቲ ሰላምታ ይብፃሓዮ ንሓይሊ ደቂ ኣንስትዮ ኤርትራ ፍጹማት ዘይኮና ግን ክውናት ኣውታ ዘለወን ዘይኮና ግን እሙጋት ብፍቕሪ ንወዲ ኣይሓድናን ፍቕሪ ኣብ ፍርቂ መንገዲ ክረኽበን እየን ዝሓድጋ ሓይሊ ካብ ቃልሲ መተይ ካብ ስኽታ ድምፂ ተወልደይ ሓርነታ ወትሩ ምርጫ ከም ዝኾነ ትፈልጥ እያ ኣብ ኣእምሮ መጋውሒለን ኣብ ኣካይዳ ፍርሒለን ኣብ ክብርታት ሰውም ኣብ ተቑምላዛ ኣይትሽወድን ፍቕሪ እያ ኣብ ሓጊ ርሕቀት እያ ትምህርቲ ኣብ ጌጋ ርህርት እያ ክትሓሊ ትንእት እያ ክትሒል ከላ እዚ ናይ ግዜ ባሽን ዘይዳይ ናይ ታሪኽ ጥበብ እዩ ጓል ኣንስተይቲ ኤርትራ ልቢ ናይቲ ልቢ ነቲ ሱር መንነት ኣውብሮ ነቲ ንጉሳት ኣኽብረን ምሽኮሪናታት ስምዓየ ደቂ ኣንስትዮ ኤርትራ ንዘለዓለም ንበረኻ ሓረግ ህይወት ኦፊሻል ሓረግ ህይወት